አሚቻ ሀፍትኩም ለማ አልተ ተመሊሰ መጽየለኩ ተመሊሰ መጽየለኩ ለማ አልተ ሄዘልኩም ዝመጻኩ እንታዩ ጋዜጣ ያምቢቤ ጋዜጣ አምቢቤ ዝናሽ ወደን ጋዜጣ ማለትዩ ሁሉ ግዜ ምንባብ ጽቦይ ከነንብባለና አሞባይል ጥራህ ዘይኮነስ አወረቀት አመጽሐፍ አብገለድማኒ ብዙህ ነገር ትማር ማለትዩ ጊዜ እንደራራኪብና ማለትዩ ቶም ጊዜ ዘለና ማለትዩ ሄጂ ዝንታዩ ሂዘመጽ እንታያም ቢበመስልኩም ተማሊ አርቢያ ወጽ ያዛ ጋዜጣ በዝናይ ከባቢናያ ናይ ከባቢናያ ተማሊ አርቢ እለት 10000 አተይ ይብላሎ አብዚ አሎ አብዚ አሎ ከምትሪዎ ስፌሪያስ ካታ ኢሙት ፍሌር ክቮት ፍሊክቲንገር ኢኡር ይብላሎ እዚ ማለት ድማኒን ታይ ማለት ዩ ሽወደን ሽወደን አብዛ አመት እዚ ብዙህ መቀሌትናታ ዝኾነ ስደተኛታት ከተምጽያ ይብላሎ የስዊድን ሄጂ ብኮሙዩ በጣም ተሐቢኔ ማለት ብሽወደን ተሐቢኔ እዚ ክቮት ፍሊክቲንገር ማለት መጻዓዛ አትወቶ ማለት ዩ ቃላት ያኔራ አነ ስደተኛታት ከእቱ የከቀበለ ይሄራ ይላኑ ዩኤን ማለት ዩ ብዛአተውት ሁሉ መሰረት አብዝ አመት ይብላሎ ኡር ማለት ዩ አብዝ አመት እዚ ከተምጽያ እጂ አምድማ ክልተሽን እስራን ዘምጻአቶም አምዘይ ኮነ ሂጅ አብቀረባ አዋና ዝናይሎም ሰለስተ ወርሕ ዲዩ አርባዕተ ወርሕ ድማ ብዙሕ ሓምጽያላ ብዙሕ ሓምጽያላ ካብ ሊቢያ ካብ እንታይ ሽሙ ኡጋንዳ ካብ ገለ ብዙሕ ሓምጽያላ ኣብዚ ጋዜጣታት ከም ዘንበብክዎ እዩ ሕጂ ድማ ከተምጽያ ሓደ ግዜ ንሽወደን የሽወደን ብጣዕሚ ኣሐጊሶምንስ ከም ብበልኩም የ ነዛ ጋዜጣ ኣይራኩዋን ነይረ ሎሚ እዩ ኣጋጣሚ ሰብ ራዮ ገለመለ እዚ ኢሎም ኣምፅኦም ለይ ማለት እዩ ኣብ ስራሕ ብጣዕሚ ደስ ዝብል ንምንታይ መሲልኩም ኣብዚ ኤሪትሪያ ዝብል ኣለዎ ማለት እዩ ኤሪትሪያ ዝብል ኣለዎ እጂ እቲ ካብ ኣድና ህዝብና ምውፁ ዘይኮነ ዘሐጉሰና ዘሎ ግን ካበያ ተምፅ ዘላ ካብ ሊቢያ ያ ኣምፅያ ሕጂ እውን ካብ ሊቢያ እያ ተምፅእ ማለት እዩ ኣብዚያ ሕጂ ከም ብበልኩም ት ቀንዲ ከምቲ ዝበለቶ ማለት እዩ ከምቲ እወ ኣብዚ ይብላ ኣሎ ካበይ ካብ ሊባኖን እወ ኣብ ጆርዳን ዝቕመጡ ማለት ካብ ጆርዳን ካብ ሊባኖን ካብ ቱርኪየት ኤለር ኖርድ ኣፍሪካ ማለት እዚ ናይ ሊቢያ ገለመለ ማለት እዩ ሳምት ፐርሽነል ሜድ ኡፕ ስፕሪንግ ኢስ ሲድ ሱዳን ሶማሊያ ኮንጎ ኦክ ኤሪትሪያ እጂ ተምፃኣሉ ቦታ ካበዩ ካብ ጆርዳን ካብ ሊባኖን ካብ ቱርኪየት ኤለር ኢኖርድ ኣፍሪካ ትብላላ እጂ ካብ ኖርድ ኣፍሪካ ኣምፅያ ኔራ ናይ ሎሚ ኣርባዕተ ወርሒ ማለት እዩ ብዙሕ ካብ ኖርድ ኣፍሪካ ኣምፅያ ኔራ እቶም ስደተኛታት ዝመፅዎ ሃገራት ድማኒ ካብ ዝመፅዎ ኣዲ ናይ ሳውዝ ሱዳን ናይ ሱዳናውያን ሳውዝ ሱዳናውያን ሶማልያ ኮንጎን ኤሪትሪያን እዮም ይብል ኣሎ ሕጂ ኣነ ኣብዚ ከባቢ ገለ ሰባት ረኪበ ኣለኩ ካብ ሊቢያ ኢና መፂና ሽወደን ኣምፅያትና ኢሎም ማለት እዩ ብጣዕሚ ተሓጉሰ እዚያ ጋዜጣ ድማ ምስ ረኣኽዋ ሎመዓልቲ ኣብዚ ዓመት ድማኒ ኣብ 221 ድማ ብዙሕ ከምፁ እዮም ከምዚ ኣብዚ ካብ ዘንበብክዎ ካብ ዓለም ብዙሕ ስደተኛታት ዝተቀበለት ካብ ሽወደን ካብ ኣሜሪካ ቀፂላ ሽወደን እያ ማለት እዩ እጂ ኣሜሪካ ብዙሕ ወሲዳ ኣላ ከምዝብሎ እዚ ጋዜጣ ማለት እዩ ካብኣ ቀፂላ ድማ ሽወደን እያ ካብ ሙሉእ ዓለም እጂ እዚኣ ንእሽተይ ኣዲስ ከምኡ ሓሲባ ስደተኛ ከተምፅ ኮላ ብጣዕሚ ደስ ዝብል እዩ ብጣዕሚ ደስ ኢልና ኣለና ሕጂ ዝመፁ ኮነ
ንኩመፁ ዝተዳለው ድማኒ ናትና ሓላፍነት እዩ ማለት እዩ። ናትና ሓላፍነት እዚ ኣብዚ ብዙሕ ዓመት ኔርና ኣለና ኢልና ናይዞም ሓደሽ ዝመፁ ክንረግፆም እንዳረገፅና ክንሓልፍ የብልናን። እንተው ሓደ ሄይ ከመየለካ ገለመለ ኢልና ነቲ ናፍቆትና ማለት እዩ። ዋላ ንሕና እውን ደስ እዩ ዝብለና ማለት እዩ። ሓበሻ እንዳረኣናስ ከመይ ጌርና ኢና ረጊፅና ንሓልፍ ማለት እዩ። ብዘየገድስ ብዘየገድስ ሓበሻ እንዳረኣካ ስቅልካ ረጊፅካ እዩ ኣይተሓልፍን። ሄይ ከመየለካ አማርኛ ወይስ ትግርኛ ትብሎ እጂ በትዝዝ አማርኛ እንድርዩ አማርኛ ተዛርቦ ትግርኛ እንታይ ኢሉ ትግርኛ ተዛርቦ ማለት እዩ። ትግርኛ ተዛርቦ ማለት እዩ። ስለዚ ምስ መፁ ድማ ንሕና ጋሻ ተቀበልቲ ኣብዚ ዝነበርና ጋሻ ተቀበልቲ ስለዝኮና ብሩሕ ገፅ ከነርኢ ኣለና ማለት እዩ። እዚኦም ኣብዚ ብዙሕ ዝፀኒሐ ኣለኩም ሞ እሳቶም ሕጂ መፅኦም ኢልካ ሕብረተሰብካ ክድሕል የብልካን። ብዝተረፈ እዚ ናትና ሓላፍነት እዩ ማለት እዩ። ነዞም ሓደሽቲ ዝመፃኩም ድማኒ ቁርብታይ ናይ ሽወደን ዘይተፃሓፈ ሕግታት ኣሎ። ዘይተፃሓፈ ሕግታት ማለት ሕጂ ሕጊ ዝተፃሒፉ ኣለዎም ግን ዘይተፃሓፈ ሕግታት ኣሎ። ዘይተፃሓፈ ሕግታት ማለት ድማ ተደሊካ ትገብሮ እንተዘይደሊካ ኣይትገብሮን ማለት እዩ። ግን እንተ ጌርካዮ ድማ ትእወት ማለት እዩ። እጂ እዚኣተን ንኣብነት ቀዳመይቲ ቀዳመይቲ ክትእቶም ነዞም ሓደሽቲ ዝመፁ እየ ዝዛረብ ዘለኩ እጂ ኣብ ሽወደን እንታይ ክትገብሩ ከም ዘለኩም ማለት እዩ። ንዝረከብኩምዎ ሰብ ሄይ ሰላም ይበቂ ሄይ ኢልካ ፍሽክ ኢልካ ክትሓልፍ ኣለካ። እዚ ዘይተፃሓፈ ሕጊ እዩ። ስቅ ኢልካ ንሓደ ሰብ ኣይተሓልፎን ኢካ። እዚ ኣብዓበይቲ ከተማታት ቢዚ ስለዝኮኑ ማለት እዩ። ቢዚ ከምዚ እጂ ዓበይቲ ከተማታት ከም ዝተኮሎም ጎቶም በርጊ ገለመለ ማለት እዩ። ቢዚ ስለዝኮኑ ናይ ስራሕ ውርውርውርውር ሕጂ ኮሮና ኮይኑ እምበር እቲ ኖርማል ኢና ንዛረብ ውርውርውርውር ክብሉ ከለዉ ኣይዝክሩካን እዮም የየየየ እንዳበሉ እዮም ዝከዱ ማለት እዩ። ግን ከምዚ ንኣሽቱ ከተማ ከምዚ ኣነ ዝቅመጡ ዓይነት ማለት እዩ ንኣሽቱ ከተማ ገለመለ ገለመለ ንዝኮነ ሰብ በቃ ሄይ እንዳበልካ ትከይድ ማለት እዩ። ዘይክፈሎ ዘይተፃሓፈ ሕጊ ማለት እዩ። ካልይቲ ድማኒ ታክ እዚኣ ድማኒ የቀን የለይ ማለት እዩ። ሕጂ ንኣብነት ዋላይትድለዮ ንኣብነት ሻሂዶ ክከፍለ ሓልኪ ደሪሉኪ ደሊክለክ ወይ ደሊካለካ ሕራይ ታክ የቀኒ የለይ ሕራይ የቀኒ የለይ ንምንታይ መሲልካ ተመስግኖ ነታ ዝሓተተካ ሕጂ ተመስግኖ የቀኒ የለይ ትብሎ ነታ ዝሓተተካ ክብረት ስለዝኮነ ነታ ሻይ ደሊካ እያለካ የስ እወ የቀኒ የለይ ኣይደለካያን ሻሂ ክትሰቲከ ሻሂዶ ከፍለሃልከ ነይ ታክ ኣይደሊኒ የቀኒ የለይ ታ የቀኒ የለይ ንምንታይ እያ ነታ ዝሓተተካ። ስለዚ እዚኣ ድማ ከይንርስእ ኣየብልናን ዝኮነ ነገር እዚያዶ ክገብረልካ ነይ ታክ ያ ታክ ንኩሉ ተድለዮ ኣይትድለዮ የቀኒ የለይ ትብል ኢካ ማለት እዩ። እዚያ ድማ ካልይቲ ማለት እዩ። ሳልሰይቲ ደገ ክትወፁ ከለኩም ክትናፈሱ ከለኩም ወይ ገለ ዕዳጋ ክትከዱ ከለኩም እግረኛ ዝከይድ ኩሉ ግዜ መብዛሕትኡ እዋን ንበሎ እንስሳ ወይ ከልቢ ዝሓዘ እዩ ማለት እዩ። ከልቢ ንከልቦም የሽኑ ንከልቦም ምስታይ ይብሉ ይከዱ ማለት እዩ። ሕጂ ነቲ ሰብ ነቲ ከልቢ ዝሓዘ በዓል ከልቢ ጓል ወይ ዋልትኩን ወዲ ይኩን ነቲ ሰብ ወዲ ዓዲ ማለት እዩ ንኡ ጥራሕ ሄይ ኢልካ ነቲ ከልቢ ቁልህ ኢልካ እንድሕር ዘይርኢካዮ ካል ግዜ ሄይ ኣይብሉካን እዮም ሰላም ኣይብሉካን እዮም። ስለምንታይ እዩ? እቲ ከልቢ ድማ ውሉዶም ስለዝኮነ ሄይ ትብሎም ሞሹ ነቲ ከልቢ ፍሽክ ትብለሉ ዋላ ይትፍተው ወይ ድማ ክኢላ እንተኮይንካ ድማ ሄይ ትብል ማለት እዩ። ስለዚ ሕጂ እንድሕር ከምኡ ደ ዋይ ወደይ ፈትዩለይ ወይ ከልበይ ፈትያትለይ ወይ ገለዩ ደስ ይብል ማለት ቋንቋ ክንለምድ እንድሕር ደሊና ድማኒ እዚ ከልቢ ክፅብቅ ክንደይ ዓመት ገይሩ መንሽሙ ገለመለ ንብል ኢና ማለት እዩ። ምክንያቱም ቋንቋ ብጣዕሚ ኣገዳሲ እቱ ክትብሉ ሕጂ እቱ ክትብሉ ደብዳቤ ክመፀኩም ኣብ ገዛኩም ብቋንቋ ሽወደን ንምንታይ መሲልኩም ከትመሃርዎ
እንድህር ብቋንቋኩም ወይ ድማኒ ብእንግሊሽ እንግሊሽ ገይሮም ሰዲዶም ሙልኩም ኩሉ ጊዜ ብከምኡ ፋሕተርተር ስለዘይንብል በትናቶም ማለት እዩ ሕጂ ኣስተርጓሚ ክደሊ ኮለካ ንእስገዚ ሕተትለይ ክትብል ነቲ ጎረቤትካ ገለመለ ኮሚኒኬሽን ትፈጥር ብኡ ድማኒ ምሱ መረዳድኢ ድማ ትዛረብ ማለት እዩ ምክንያቱም ኦልሬዲ ኣብዚኣ መፂና ኣለና እሞ ዳርጋ ከም ኣድና እዩ ማለት እዩ እዚ ሕጂ ከምኡ ክብለኩም ይደሊ ራበይቲ ድማ መጠንቀቅታያ መጠንቀቅታ መጠንቀቅታያ ራበይቲ ፍሽክ ዝበለ ኩሉ ፈትዩካ ማለት ኣይኮነን እንታይ ኢለኩም ነይረ ዘይተፃሓፈ ሕጊ ዘይተፃሓፈ ሕጊ ፍሽክ ሄይ ገለ ትብል ኮለካ ነቲ ናትካ ፉኩስ ክብለካ ኮሚኒኬሽን ክትፈጥር ኮለካ ንህቶ ክፉቲካ ንመልሲ ድማ ድልውካ ማለት እዩ ስለዝኮነ ንኣብነት ፍሽክ ከምዚ ኢላ ሄይ እንደር ኢላ ትካ ሓንቲ ክትሓታ ዝኮነ ነገር ትክእል ኢካ እንዳ ባሳ በዩ እንዳ ድኳና በዩ ክትብል ትክእል ኢካ ስቅ ኢላ ንድሕር ከይዳ ግን ደስ ኣይብልኒዩስ ክትሓትት ስለዚ ንሳቶም ከም ባህሎም ከም ካልቸሮም ገይሮም ስለዝሓሰብዎ ንዝኮነ ሰብ ፍሽክ ይብል እዮም ማለት እዩ ስለዚ ንስካትኩም ድማ ንሕና ድማ ብፍላይ ቶም ኣወዳት ማለት እዩ ብፍላይ ቶም ኣወዳት ቁሩብ ናይ ኣድና ባሕርያት ስለዘሎ ኣብዚ ኩሉ ፍሽክ ዝበለ ፈትዩካ ማለት ኣይኮነን ባህሎም ስለዝኮነ ጥንቅቅ እንዳበልና ሄይ ክብሉ ከለዉ ንስካትኩም ድማ ሄይ ትውዳእ ኣብዝያ እዚኣ እያ ካልእ እሱ እዩ ማለት ፍሽክ ዝበለ ኩሉ ፈትዩካ ማለት ኣይኮነን ባህሎም ስለዝኮነ እዮም ደብሉ ደጊመ እያ ሕጂውን እዛ ምድግጋ ክገድፋ እንዳበልኩ ማለት እዩ ካልኣይ ድማኒ ሓሙሽተ ድማ ሓምሻይ ቀንዲ ክንፈልጦ ወይ ድማ ክንዝክሮ ዘለና ማለት እዩ ምምስጋን በቃ ኣብ ኣፍሪካ ከለና ኣንታ ኣምላኸይ ካብዚ ዘይተወፃእና ካብዚ መከራ ገለመለ ኢልና ማለት እዩ ኣብዚ ምስ መፃና ድማ ገነት መሲሉና ነይሩ ገነት ኣይኮነን ኣብዚ እውን ፅኢርካ ምንባር እዩ ዘሎ ማለት እዩ ግን ፅኢርካ ምንባር ከሎ ምምስጋን ንርስኦ እቲ ኣታ ኣምላከይ ኣውፃእኒ ካብዚንዶ ኣነሲ ገለመለ እንተኣትየስ መብፃዕዶ ገለዶ ጌርና ኣብዚ መፂና እውይ ነዚ ድዩ እውይ ዝዓዲ ክከፍእ እውይ ዝዓዲ ክቆርር እውይ ገንዘቦም ሂቦምና ብኣገይሮም እዮም ዝመልስዋ ገለመለ ክንብል ከለና ንመነቀይም ኣለና ኣብ ተላዓሊ ዘሎ ስለምንታይ ምክንያቱም ኣብኒኦ ድማ ኣለው ነዚያ ዘይረከቡ በሊኢና ንሓድር ኣለና ስለዚ ብዘይገበርዎ ማለት እዩ ንሳቶም እግዚኣብሔር ይሃቦም ካብቲ ናትና ኣምፅኦም ኣብዚያ ኮፍ ኣቢሎምን ኣሎ ካብ ሊብያ ኣምፅኦም ካብ ሱዳን ኣምፅኦም ካብ ገሌ ኣምፅኦም ኣብዚያ ኮፍ ኣቢሎምን ኣለው ኮፍ ከብሉና ከለዉ ድማኒ ንሕና ድማኒ በቃ ከመይ ጌርና ክንምሃር ኣለና ከመይ ጌርና ግዜና ክንጥቀመሉ ኣለና ከመይ ጌርና ክንሰርሕ ኣለና ከመይ ጌርና ክንምእብል ኣለና ብዝብል ማለት እዩ ብዘለካ ማለት እዩ በታ ንእሽተይ ማለት እዩ መጀመርያ ግን ቋንቋ እያ ከምኡ ኢልና ክንሓስብ ኣለና እምበር እዚ ኣዲ ክከፍእ እውይ ክቆርር እውይ ከምዚ ክብል እውይ ክሰልዶም እውይ ወሲዶምልና እውይ ካክፊሎምና እውይ ገለመለ ክንብል የብልናን ከነመስግን ኣለና ማለት እዩ ስለዚ እዚአን ሓሙሽተ ነጥብታት ሰላም ምባል ምምስጋን ንከልቢ ወይ ድማ ነቶም እንስሳ ሄይ ምባል ፍሽክ ዝበለ ኩሉ ፈትዩካ ማለት ኣይኮነን እዚኣ መጠንቀቅታ እያ ቁፅሪ ሓሙሽተ ድማ ምክርያ ምምስጋን ንኣምላክ ኣይንረስእ ማለት እዩ ስለዚ እዚኣያ ነራ ብጣዕሚ ደስ ኢሉኒ እዩ እንኳ ድሓም መፃኩም ኣብ ሽወደን ዝመፃኩም ሽወደን ብርክቲ ኣድያ ኣነ ብጣዕሚ እየ ዝፈትዋ ካለይቲ ሃገር እያ ካብ ኤርትራ ቀፂልካ ማለት እዩ መጀመርያ ኤርትራዊት እየ ካልኣይቲ ሽወደናዊት እየ ማለት እዩ ስለዚ ብጣዕሚ የቀኒየና እቲ ዜናታት ድማ ኩሉ ግዜ ከምዚ ፀፅቡቅ የስማዓና ማለት እዩ ፀፅቡቅ የስማዓና እቶም ኣብዚ ዝነበርና ድማኒ በብከባቢና ንሰምዑ ሰባት መፂኦም ሓደሽቲ ገለመለ እንድሕር ተባሂሉ ዝኮነ ነገር ዘይጠቅም ነገር የለን ማለት እዩ እጂ ንኣብነት ሓንቲ ድስት እኳ ካብ ሰከንዳንድ ከይዶም 1ሰርተ ክሮና 1ሰርተ ዩሮ ማለት እዩ 100 ቅርሺ ካብ ሰከንዳንድ እየ ዝብለኩም 100 ቅርሺ 80 ቅርሺ 80 ዩሮ ወይ 80 ዩሮ
ናይ 80 ዩሮ አይሆንም 8 ዩሮ 10 ዩሮ ገለመለ ክገዙ ኮሎው ብዙ ወጻይታት የውጹ ማለት ይገንዘብ ዘይብሎም ስለዚህ ተረፍ እንደራልኝና አብት ከባቢነን ነቱም ስልተኛታት እግር መትከል ይኮኖ ማለት ኮሞን ናይ ቆር ከዳውንቲ ናይ ቆደቅና ዘነበረ ጫማታት ገለመለ እግር መትከል ይኮኖ ማለት ተረፍ ማብ ዘይኮነን እዚ ምትሕግጋዝ ማለት እጂ አነ እጂ ናይ ማሐዛ ይደቃ ዝጸበቦም ዝናአሶም ናባይቶም ጾያ ነደው ደቀይ ድማ ይጥቀመሉ ማለት እዩ ስለዚህ ኮሙ እንዳገበርና ንተሐጋገዝ አብከባቢና አብከባቢ ይዘለኩም ድማ ሐደሺ ዝመጹ እንደራልዮም እና ቴሌፎን ሂብኩም ኮንታክት ከባበር አገዝ ደልዩ ተኮይኖም በትዘለዎ ማለት እዩ ከንዛራርብ ንከሊና እዛ ከተማ ይዘለኩም ተሰሙንላኩም እዚያ ኔራ ናይሎሚ መደበይ ጸኒልኩም ስለሰማአኩምኒ የቀኔልኝ ዘረባ ከይብዛልኩም አንቺ ሀፍትኩሜ ይፈትወኩሜ ቻ